ኣብ ምንታይ እኒኦ? ጓለይ ላበይ ጌርካያ? ንዓኻ ጥራሕ እኮ ይኹን ትጓልካ። ላበይ ፍቕረኛ? ሓደ በተኸ ሰዓት ኣይንሪኣ ትረኻያ ፍቕረኛኻ ትኾን። ነገር ዲኻ ይትናገር። እመነኒ፣ ኣብ ጥዑይ ቦታ እየ ገይረያ ጓልካ። ሓደ በተኸ ሰዓት ሳሜልካ ኢኻ ናብ ጽቡቕ ቦታ ትወስዳ። እትዮ። ምሕረት ዝበሃል ኣይፈልጥ። ህይወትካ ድሕር ትደልያ ጓለይ ኣበይ ሃምለላ ንገረኒ። ስልኪ እኒኦ ትድውለላ ትኽእል ኢኻ ሕዚ። ስልኪ እኒኦ ደውለላ ዝኒኦ። ሄሎ እዛ ጓለይ። ሄሎ፣ በቃይ። ኣረ በቃይ። ቦስ፣ ናይ ስልክ ኣድራሻ ናብ ውቕሮ ኢለ መላእኽቲ ለሎ። ፍትሕ እዩ ተለ፣ ንዓና ናብ ውቕሮ። እዛ ጓለይ፣ ደሕና ዲኻ? ዋው፣ ባባ፣ ፍቕረይ፣ ተኸኸ። ምንም ይኹን ደሕና ኺ? ኧረ ኣነ ደሕና እየ። እንታይ እዩማ ብስልኪ በቃ ገለ ላዕሊ ክነርኺ? ራዮ እስቲ፣ እዚ ኩላይ ምግቢ ላዕላዕኹ። ኣብ ገራሚ ዝኾነ ባር ላተዝናነኹ። ንጹሕ ዓራት ላሃረስኩማ በቃ ይትለን ቤተማ። ኧረ በቃ፣ ኧረ በቃ በላኹም። ኧረ ጽዮን ሆቴል ውቕሮ ብፍሉይ መስተንግዶ ምስ ኣዕሩኽቶምን መሓዝቶምን ዝጫወትሉ ባር፣ ሬስቶራንት፣ ንጹህ መደቀሲ ዓራት፣ ልዕሊ 300 ሰባት ክሕዝ ዝኽእል ጽሬቱ ዝሓለወ ኣዳራሽ፣ DSTV፣ ካምፕፋየርን ካልኦትን ሒዙ ንዓኹም ንዓማዊላቱ ይጽበ ኣሎ። ጽዮን ሆቴል ውቕሮ። ጎርዞ ትግራይ ዘይብሉ ሰብ።